Radio Erana Naza Dimtsi Ertrawian Radio Erana Naza Dimtsi Ertrawian زخبر سلامتنا تقبلوا أبستفلالي كرنعت عالم كوينكم نمدبات ريدي إرنا اتكتاتلو زخبركم سمعتنا نايلوم ربع 10 شمونتا قنبات كلتشعن إسران كلتن فنوا ريدي إرنا كموترو بزينا يجمر فلما أرستاتو منقستي إرترا كاب حالتات تقراين زفنو اللومت قاعتات نمكل خال مسل كمزلو قليتو بريزيدنت جو بايدن أب اوان ترامب كاب سومال سسحبو سراويت أمريكا نابتهاجر كملسو عزيزو من قد أير يمن دحر شدش عمتات نمجمر أوانو كاب سنعا نيموقو عزيا بررا أكايدو راديو إيرانا نازا دمتي إرتراويان راديو إيرانا نازا دمتي إرتراويان علتاو زينا منقستي إرترا كاب حالتات تقراين زفنو اللو مدقعتن مكلخال مسل كمزلو بسلوس 10 شوعات قنبتا بزوطو حاتتا قليصو እቲ መንግስቲ ኣብ ሓተትኡ ጃንዳወያንን ዝበሎም ሓይልታት ትግራይ ናይ መወዳእታ ዝበልዎ መጥቃዕቲ ንምክያድ ምድላዋቶም ከም ዝወዱ ብምጥቃስ ካብ ሕሉፍ መሪር ተመክሮኦም ስለ ዘይተማሃሩን ዘይመሃሩን ህልቂት ናይቲ ብስሙ ዝመጻደቁ ህዝቢ ትግራይ ስለ ዘይሕምሞም እቲ እንኮ ዝዓጦም ነገር ስልጣኖም ጥራይ ስለ ዝኾነ ሕጂ ንሳልሳይ ግዜ ከበሮ ኪናት ይሃርሙለው ኣብ 1998 ከምኡ ድማ ኣብ ሕዳር 2020 ዝተወልዐ ኩናት ጠንቁ ወያናዊ ዝበለ እቲ ሓተታ ብተወሳኺ ኣብዚ ናይ ዝዳለውሉ ዘለው ሳልሳይ መጥቃዕቲ ብዘይካትን ኤርትራ ብምውራር ኣብ ደገ ባሕሪ ዘለው ዓባይ ትግራይ ምምስራት ብወገን ምዕራብ ትግራይ ውን ደቡብ ሱዳን ንምኽፋት ዘንቀደ ምዃኑ ኣሚቱ እቲ ሓተታ ኣብ ልዕሊ እዚ ደገፍቲ ትግራይ ንዝበሎም ስሞም ንዘይጠቐሶም ኣካላት ብስም ሰብኣዊ ሓገዝ መግቢ ነዳድን መድሃኒትን ብምእታው ወያነ ይዳለወሉሎ ንዝበሎ ኩናት ቡራኬ ከም ዝገበሩሉ ወቂሱ ፕሬዚደንት ጆ ባይደን ሰራዊት ኣሜሪካ ናብ ሶማል ክዋፈር ትእዛዝ ከም ዘመሓላለፈ ማዕከናት ዜና ኣሜሪካ ሓቢረን ጆ ባይደን ሰራዊት ኣሜሪካ ናብ ሶማል ክምለስ ከም ዝኣዘዘ ዝግለጽ ዘሎ ኣብቲ ሃገር ሓድሽ ፕሬዚደንት ድሕሪ ምምራጹ እዩ ኣሜሪካ ኣብ ሶማል 1700 ወተሃደራት ከም ዝነበርዋ ዝዝከር ኮይኑ ኣብ ምሕጋዝን ምስልጣንን ፌደራላዊ ሰራዊት ሶማልን ፍሉይ ስርሒታትን ዝተዋፈረ ነይሩ ብትእዛዝ ፕሬዚደንት ነበር ዶናልድ ትራምፕ ድማ ጠቕሊል ወፂኡ ይኹን እምበር ኣሜሪካ ካብ ሶማል ሰራዊታ ድሕሪ ምስሓባውን እንተኾነ ብነፈርቲ ውግእን ሰብ ኣልቦ በረርቲ ወይ ድሮንን ኣብ ልዕሊ ዒላማታት አልሸባብ ፍሉይ ስርሒታት ከተካይድ ምጽናሓ ክፍሊ ምክልኻል ተሃገር ፔንታጎን በብእዋኑ ክገልጽ ጸኒሑ ጆ ባይደን ኣመሓላሊፎ ዘሎ ትእዛዝ ቅድሚኡ ንዝነበረ ፕሬዚደንት ዶናልድ ትራምፕ ንዝወሰዶ ስጉምቲ ሙሉእ ብሙሉእ ዝጻረርዮ መንገዲ ኣየር የመን ካብ ናብን ሰንዓ ዘካይዶ ዝነበረ ኣህጉራዊ ናይ መጓዓዝያ በረራታት ኣብ 2015 ደው ካብ ዝብል ንድሓር ብሶኒ 16 ጉንበት ንፈለማ እዋኑ 151 ገያሾ ናብ ዑማን ርእሰ ከተማ ዮርዳኖስ ከም ዘብጽሐ ኣፍሊጡ እታ ነፋሪት ቅድሚ ናብ ዮርዳኖስ ምብራራ መንግስቲ የመን ካብ ዝቆጻጸራ ከተማ ዓደን ተበጊሳ ናብ ታሕቱ ዝቆጻጸራ ከተማ ሰንዓ ኣብ ዝኣተወትሉ ድሙቕ ናይ ኣቀባብላ ስነ ስርዓት ተኻይዱላ ምጅማር ኣህጉራዊ በረራታት መንገዲ ኣየር ካብ ናብን ሰንዓ ኣብ ተኣፋፊ መድረኽ ንዝርከብ ስምምዕ ምቁራጽ ተጻብኦታት የመን ተወሳኺ ተስፋ ሂብዎሎ ሰንዓ ኣብ ትሕቲ ድሕሪ ምውዳቓ ን6 ዓመታት ተቋሪጹ ዝጸንሐ ቀጥታዊ በረራ ካብ ናብን እታ ከተማ ሰንበት 24 ሚያዝያ ክጅምር ምዃኑ ተሓቢሩ ነይሩ እንተኾነት መንገዲ ኣየር ኣብ ውዱእ ሰዓት ፈቓድ ኣይረኸብኩን ብዝብል ነቲ በረራ ብምስራዝ ንሕክምናን ካልእ ጡጥ ጉዳያትን ዝተበገሱ ገያሾ ይቕሬታ ምሕታቱ ይዝከር የመን ኣብ መንጎ ሕትን ኣብ ስደት ዝርከብ መንግስቲ የመን ተመቃቂላ ዘላትሉ እዋን ኣህጉራዊ ናይ መጓዓዝያ በረራታት ናብታ ኣብ ትሕቲ ብስዑድ ዓረብን ሕቡራት ኢማራትን ዝድገፍ መንግስቲ የመን እትርከብ ዓደን ጥራዩ ክካየድ ጸኒሑ ፕሬዚደንት ነበር ዓብድረቦ መንሱር ሓዲ ስምምዕ ሰላም ዝሓሸ ዕድል ንምሃብ ብዝብል ዝሓለፈ ቅንያ ስልጣኑ 8 ኣባላት ንዘለውዋ ቤት ምኽሪ እቲ ሃገር ምስ ረከበ ሕትን መንግስትን ናብ ዘተ ክቐርብ ዝሓሸ ተኽእሎ ምህላው ይንገር ብኣንሳር አላህ ዝፍለጡ ሓይልታት ሕቲ ኣብ 2015 ንዝበስሐ ክፋል የመን ምስ ተቆጻጸሩ ስዑድ ዓረብን ሕቡራት ኢማራትን ነቲ ናብ ስደት ዘምርሐ መንግስትን ምድጋፍ ንከተማ ሰንዓን ካልእ ኣብ ትሕቲ ሕቲ ዝርከብ ከባቢታትን ኣብ ከበባን ዕፅዋን ኣትየሞ ኤርትራውን ዝተጸንበረቶ ብስዑድ ዓረብን ሕቡራት ኢማራትን ዝምራሕ ልፍንትን ዝኸፈተሉ ጽዑቕ መጥቃዕታት ን6 ዓመታት መኪቱ ላዕለዋይ ወተሃደራዊ ሓይሊ ሚዛን ተቆጻጺሩ ዝርከብ ሕቲ ምስቲ ኣብ ሪያድ ኣብ ስደት ዝርከብ መንግስቲ የመን ናብ ዘተ ክቐርብ እንተኾይኑ ስዑድ ዓረብን ሕቡራት ኢማራትን ሰራዊተን ክስሕባን ከበባን ዕፅዋን ድማ ከብቅዕን ይጽውዕ ዝኸበርኩም ሰማዕትና ዜና ኣብ ዝተፈጺሙሎ ሬድዮ ኤረና ናጻ ድምፂ ኤርትራውያን
ሬድዮ ኤረና ናጻ ድምፂ ኤርትራውያን